ኦ፣ ኣታ ኣብ ስራሕን ከቢድ ሓሳባትን ተጸሚዱ ዝጸንሐ ኣእምሮኹም ንምዝናይ ትሽገሩ ዶ? ዘይተዛነየ ኣእምሮ ሒዝኩም ናብ ስራሕ ምስ ትወፍሩኸ ስራሕኩም ንምዕማም ትጽገሙ ዶ? እምበኣር እቲ ፍታሕ ሰሓቕ ጥራይ እዩ። ሰሓቕ። ካብኣቶም ኮ ከፊካና ንስኻ። 12 ዓመት እዩ ብዘይ ምቁራጽ ሰትይዋ። መበላሸዊ እኳ እዩ። ዋላ ንኸብቲ መርዕወኒ እንተትብለኒ ነይራ። ትጸግብ ኣለኻ ሓቀይ? ኣይኮነን ኢሉ ስበርዎ ኢለኩም። ሂቦምኒ ከለዉስ ካልኣይ ግዜ ከይደ ሃቡኒ ክብሎም? ገንዘብ ኣለዎ እቲ መዓረይ። ብጅሮለ ኢኻ ዓቢኻ? ኣዴኻ መንደዓት ነይርዋ ኸውን። ክእለኒ፣ ክእለኒ፣ ክእለኒ። ኢሉስ ሕቑፍ። ቅኒ ኢለ ከዓ ምዝራብ ክጅምር እዩ ማለት እዩ። ገዛ እምበር ሰለፍ ረኣዩ ዝበለኩም ሰብ ኣሎ? ትምህርትን ስራሕን ከ ኣይክሄድን እዩ። ሕጽር ዝበለሲ ክኣትዉ መዓልኩም። እንታይ? ቁሩብስ ካብ ኣፎም ሰሚዕካዮ? ክትዕዘቢ ስለ ዘይጸናሕኪ እምበር፣ ከቢድ፣ ከቢድ፣ ከቢድ ምትሕቑቓፍ እኳ እዩ ጸኒሑ። ንዓኻ ውሰዶ፣ ጦምሳዕ። ሂበሊ። ተጠንቀቕ፣ ንዓይ ኣይትፈልጠኒ፣ ኣይትጥይቐኒ። ካብታ ብቕድሚ ሕጂ ዝተመስርሐት፣ ኣብ ውሽጢ ሃገርን ወጻእን ዓቢ ተቐባልነት ዝረኸበት ናይዝጊ ቀዳማይ ክፋል፣ ኣንታ እንታይ ኢኻ ኾንካ? ከም ዝመስለኒ ግን ገለ ሽግር ኣለኪ። ንስኻ ኢኻ ሽግር ትኾነኒ ዘለኻ። እዚ ሰብኣይ ንዓይ ከኽፍእ እዩ ዝመጽእ። ኣይ ብኢደይ፣ ኣይ ብእግረይ። ንሕና እኮ ብገንዘብና ኢና ንበልዕ። ማለስና፣ ማለስና ክንወሃብ ኣይንኽእልን። ሕጂ እውን ካብ ተዓዘብቲ ብዝተዋህበ ርእይቶን ጥበባዊ ተመክሮን ብዝተዓጻጸፈ ውሕልነትን ዝተዳለወት ናይዝጊ ካልኣይ ክፋል ደበኽ ኢላትልኩም ኣላ። ናብ ኩሉ ክሊ ዕድመ ዝርከብ ተዓዛቢ ብማዕረ እተዛንን ነብስኻ እተፈትሽን ኮይና እውን እያ ቀሪባ ዘላ። ተዋሳእታ ገዳይም፣ ክእለት ፈጠራኦም ዘእመን፣ ንጻረ ድምጽን ስእልን ይበል። እንዴ? ኣነስ ኣፍቂረካ ከይከውን ዲኻ ትሓተኒ ዘለኻ ማለት? ሸለው! ሸለው! ሸቓቕ! ራሄል ጥራይ ዘይኮነ ናይዝጊ ዝበሃል እውን ኣለና። ተማሂርካ እንዲኻ? ክንደይ እግርኻ? እግረይ ክልተ። ኣበይ ክድቅስ? ኣብዚ? ኣብዚታተይ እንታይ ኣለኒ? ዋ፣ ጭሕሚ። ፈሊጥክያ፣ ኣገናዕ ራሄል ሓፍተይ። ናይዝጊ ኣዝማሪኖ። ይበል ወኻዕኻዕ። እንሀት ደበኽ ኢላ ቁም ነገር ሓዚላ ናይዝጊ ካልኣይ ክፋል ኣብ ህድሞና ነባሪት። ደራስን ዳይረክተርን ዳንኤል ተስፋገርግሽ፣ ጂጂ።